سلام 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 كمل لهم اسكي حنت ملقتني هابصح لينا ورقاش قرايا ذا شارمطان قحبان قرايا هزب تግራይ لماني طميت ولا طميت لمانيتن فقرت النسا قطر حده اب سعدي كم كسرح الى مصيا او نعطرت حمام لخيفوا نعدا مسافر ገንዘብ ሲኢና اتجغنا تግራዋين اتجغنا ህዝቢ ናይ ኤርትራ መንእሰይን አዋጺን ዓዳ ምስተመለሰ መልሐሳስ ሒላ ህዝብ ክጸርፍን ህዝብ ክተንቋሽን ትሆነላ ዛ ሻርምጣ ዛ ድርባይ 30 يكونوا سوق ዝበጽሐት ሓዳር ዘይትገብር ጋሕባ ህዝብ ትግራይ ጅግና ዳ አንበር ህዝብ ትግራይ ተቃላሳይ ዳ አንበር ህዝብ ትግራይ ደኺውን አይፈልጥን ሕጂ ብዝ ደርቅን ብኹናትን ብነሃትክን ጓልነሃትክን ስርሒት እዩ ኣብዚ ወዲቕ ዘሎ ህዝብ ትግራይ አንተ ኸልባ ዓጣሪት አንተ ሰራዊት